ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና፣ እዚ ሃርሞኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰሉስ 12 ሓምለ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ማሕበር መማህራን ንኣህጉራዊ ቤት ትምህርቲ ቋንቋ እንግሊዝ ክምርምሮ ከም ዝደሊ ገሊጹ። ምስ ንኡሳን ብገንዘብ ጾታዊ ርክብ ዝፍጽሙ ሰባት ጽንክር ዝበለ ፍርዲ ይወሃቦም የለን ተባሂሉ። መጥቃዕቲ ቪስቢ ግብረ ሽበራዊ ክኸውን ከም ዝኽእል ተገሊጹ። ኣብ ኖርወይ ናብ ዩክሬን ዝግበር ዝነበረ ሓገዝ ምጉዳል ከም ዘርኣየ ተመልኪቱ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ሃገራዊ ማሕበር መማህራን ኣብ ኣህጉራዊ ቤት ትምህርቲ እንግሊዝኛ ኣብ ልዕሊ ዝርከቡ ወከልቲ እቲ ማሕበር ዳህሳስ ከካይድ እዩ ተባሂሉ። እዚ ዝገብረሉ ዘሎ ምኽንያት ብርክት ዝበሉ ካብኣቶም ብሰንኪ ጸቕጢ ኣእምሮ ምሕማሞም ድሕሪ ምፍላጡ እዩ። ሓንቲ ካብቶም በዚ ሕማም እተታሕዙ ካትሪና ሄትዘር ኮይና ኣብ ተኣፋፊ ኩነታት ምህላዎም ኣመልኪታ። እቲ ኣህጉራዊ ቤት ትምህርቲ እንግሊዝኛ ብወገኑ ምስቲ ማሕበር ክላዘብ ድሌት ከም ዘለዎ ኣብ ዝጸሓፎ ኢሜይል ገሊጹ ኣሎ። ኣብያተ ፍርዲ ሽወደን ነቶም ካብ 15 ክሳብ 17 ዝዕድሜአን ንኡሳን ደቂ ኣንስትዮ ጾታዊ ርክብ ብገንዘብ ዝገዝኡ ሰባት ትርር ዝበለ ፍርዲ ይህብ ዘይምህላዎም ተገሊጹ ክብል መንግስታዊ ኤጀንሲ ምክልኻል ገበን ብራ ኣብ ዘውጽኦ ጸብጻብ ኣመልኪቱ። ኣብዚ ጉዳያት እንርእዮ ነገር እንተሎ፣ ነዚ ነገር ዘጋድዱ ካልኦት ረቋሒታት ምህላዎም ኮይኑ፣ ጽንክር ዝበለ ፍርዲ ከይወሃብ ምኽንያት ዝኾነ ግና እዚ ኩነታት ኣይኮነን ክትብል ኣካያዲ ፕሮጀክት ብራ ሊና ፊሽካልድ ገሊጻ ኣላ። ምርእይቲ ሽወደናዊት ሓኪም ስነ ኣእምሮ ኢንግማር ቨስልግረን ኣብ ሰሙነ ኣልሜዳለን ኣብ ቪስቢ ብስሕለት ተወጊኣ ግዳይ ሞት ዝኾነትሉ ፍጻመ ግብረ ሽበራዊ ክኸውን ከም ዝኽእል ተገሊጹ። ኣኽበርቲ ሕጊ ብዛዕባ እቲ ፍጻመ ዝርዝር ሓበሬታ ድሕሪ ምእካብ እዮም ትማል ሶኑይ ነዚ ሓበሬታ ሂቦም ዘለዉ። ነዚ ገበን ፈጺሙ ብዝብል ተጠርጢሩ ኣብ ትሕቲ ቀይዲ ዝርከብ መንእሰይ ነዚ ወንጀል ምፍጻሙ ጥራይ ዘይኮነ፣ ተወሰኽቲ ሰባት ንምቕታል እውን መደብ ከም ዝነበሮ ተኣሚኑ ኣሎ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ብምኽንያት ኲናት ዩክሬን ንሱ ዘምጽኦ እገዳን ዋሕዲ ኮታን ኣብ ኖርወይ ዋጋ ዓሳ መርልሶ ኣዝዩ ወሲኹ ምህላዉ ኖርወይ ቱደይ ዝተባህለ መርበብ ሓበሬታ ገሊጹ። ኣብ መላእ ወቕቲ ኣየት ዋጋ ዝበረደ ዓሳ መርልሶ ንኪሎ 50 ክሮና ኖርወይ ምብጽሑ፣ እዚ ድማ ምስ ናይ ዓሚ እንክወዳደር ብ15 ክሳብ 20 ክሮና ከም ዝልዕል E24 ኣመልኪታ። እዚ ወሰኽ ኣብቲ ኣብ ኖርወይን ሩስያን ዝምርኮስ ዝነበረ ኢንዱስትሪ ዓሳ ብሪጣንያ ጽልዋ ምሕዳሩ እቲ ጸብጻብ ወሲኹ ገሊጹ ኣሎ። ኣብ መወዳእታ፣ ምስ እዋን ምጅማር ኲናት ብምውድዳር ኖርዌጃውያን ዩክሬን ንምሕጋዝ ዝነበሮም ተበግሶ ምንቁልቋሉ ተገሊጹ። ዘይምዕዳል ኮይኑ፣ እቲ ፈለማ ዝነበረ ወኒ ሕጂ የንቆልቁል ኣሎ ክብል ኣካያዲ ፕረስ ኖርዌጅያን ፖስት ኬኔ ፒተርሰን ንP4 ኒውስ ኣብ ዝሃቦ ሓበሬታ ኣመልኪቱ። ኣብ ወርሒ ሚያዝያ፣ ኖርዌጅያን ፖስት ዝኾነ ዜጋ እታ ሃገር ብዘይ ክፍሊት ናብ ዩክሬን ሓገዝ ክልእኽ ከም ዝኽእል ድሕሪ ምግላጹ፣ ኩባንያታትን ዜጋታትን እታ ሃገር ክሳብ 85 ቶን ሓገዝ ደረቕ መግብን መድሃኒትን ምልኣኾም ዝፍለጥ እዩ። ኣብዚ ሕጂ እዋን እቲ ልገሳ እናንቆልቆለ ምምጽኡ ኣብ ማሕበር ቀይሕ መስቀል ሓላፊ ዕድጊ ሊና ላርሰን ኣረጋጊጻ። እቲ ኲናት ገና ይቕጽል እኳ እንተሎ፣ ረድኤት ግና እናዘሓለ መጺኡ ኣሎ ክትብል ላርሰን ነታ መደበር ዜና ኣረዲኣ። ኖርዌጃውያን ኣብ ውሽጢ ዩክሬን ንዝንቀሳቐስ ትካላት ረድኤት ክሳብ 800 ሚልዮን ክሮና ምውጾም ኖርወይ ቱደይ ወሲኻ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ 12 ሓምለ ብሃርሞኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም ወዓሉ።